ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 26 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍለም። ኣብ ንኡስ ዞባ ፎርቶ ሳዋ ኣብ ረብሓታት ኣገልግሎት ቅድመ ትምህርቲ ተዘትዩ። ኣብ ዞባ ደቡብ ካብ ሓልሓለ ናብ እምኒ ጸሊም ዝኣቱ ናይ ሓመድ ጽርግያ ተሰሪሑ። ኣብ ሓጋዝ ምዕሩይ ኣገልግሎት ትምህርቲ ንምርግጋጽን ዓቕሚ መምሃራን ክብ ንምባልን ስልጠና ተዋሂቡ። ኣሜሪካ ኣብ መንጎ ሃገሩን ህንድን ዘሎ ዝምድና ንምድኻም ትጽዕር ከም ዘላ መንግስቲ ቻይና ከሲሱ። ሩስያ ነቲ 20 ነጥብታት ዝሓዘ ብኣሜሪካን ዩክሬንን ምምሕያሽ ዝተኻየደሉ ሓድሽ እማመ ትምርምሮ ከም ዘላ ኣፍሊጣ። ኣሜሪካ ኣብ ናይጄርያ ኣብ ልዕሊ ዝንቀሳቐሱ ሽበራውያን ጉጅለታት መጥቃዕቲ ኣየር ከም ዘካየደት ኣፍሊጣ። ዝርዝር ዜና። ትካላት ቅድመ ትምህርቲ ብቁጽርን ብዓይነትን ንምምሕያሽ ብዝካየድ ዘሎ ስራሕ ኣብ ንኡስ ዞባ ፎርቶ ሳዋ ኣብ ረብሓታት ኣገልግሎት ቅድመ ትምህርቲ ተዘትዩ። ወኪል ኤርና ሃብቶም ብርሃነ ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ፎርቶ ሳዋ ኣገልግሎት ቅድመ ትምህርቲ ኣብ ምርግጋጽ ብቕዓት ተምሃሮ ዘለዎ ረብሓታት ኣብ ግምት ኣትዩ ብሰፊሑ ይስርሓሉ ከም ዘሎ ተገሊጹ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዓብዱላሂ ሳልሕ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ኣገልግሎት ቅድመ ትምህርቲ ኣብ ሓውሲ ከተማ ፎርቶን ምምሕዳር ከባቢ ግርማይካን ጥራይ ተደሪቱ ብምንባሩ፣ ብዙሓት ቆልዑ ናይ ቅድመ ትምህርቲ ዕድል ክረኽቡ ከም ዘይጸንሑ፣ እዚ ድማ ኣብ ብቕዓት ተምሃሮ ኣሉታዊ ጽልዋ ፈጢሩ ምንባሩ ብምጥቃስ፣ 30 ሓደስቲ ናይ ቅድመ ትምህርቲ ትካላት ብምውዳደን ግዳ ዝነበረ ድሩትነት ከም ተፈትሐን ቁጽሪ ተምሃሮ ከም ዝወሰኸን ኣብሪሁ። ትካላት ቅድመ ትምህርቲ ብቁጽሪ ጥራይ ዘይኮነ ብዓይነት እውን ከም ዝመሓየሻ ንምግባር ይስራሕ ከም ዘሎ ዝጠቐሰ መምህር ዓብዱላሂ፣ ኣብ መሰረታዊ ትምህርቲ ዝግበር ወፍሪ ነቲ ኣብ ላዕለዋይ ደረጃ ዝድለ ብቕዓትን ውጽኢትን መሰረት ስለ ዝኾነ ኮም ማእከል ዝገበረ መደባት ተታሒዙ ዕቱብ ጻዕሪ ይካየድ ከም ዘሎን ጽቡቕ ውጽኢት ከም ተረኽቦን ኣረዲኡ። ብቕድመ ትምህርቲ ዝሓለፉ ህጻናት ጸብለልታ ከም ዘለዎም ዝጠቐሳ ሓለፍትን መምህራንን ትካላት ቅድመ ትምህርቲ ብወገነን፣ እዚ ኣብ ግምት ኣትዩ ብደረጃ ዞባ ዝካየድ ዘሎ ወፍሪ ኣብ ንኡስ ዞባ ፎርቶ ሳዋ እውን እወታዊ ውጽኢት ይርከቦ ከም ዘሎ ገሊጸን። ሓላፊ ኣብያተ ትምህርቲ ንኡስ ዞባ ፎርቶ ሳዋ መምህር ዓብዱላሂ ሳልሕ ኣብ መወዳእታ፣ ኣብ 13 ምምሕዳራት ከባቢ ብቋንቋታት ዓረብ፣ ትግረን ትግርኛን ዘምህራ 32 መውዓሊ ህጻናት ተኸፊተን ኣገልግሎት ይህባ ከም ዘለዋ፣ ቁጽሪ ኣብ ቅድመ ትምህርቲ ዝተመዝገቡ ቆልዑ ድማ ካብ 25 ሚእታዊት ናብ 75 ሚእታዊት ከም ዝዓበየ ብምጥቃስ፣ ኣመሓደርቲ ከባቢ ዕቱብ ምክትታል ክገብሩለን ኣተሓሳሲቡ። ኣብ ዞባ ደቡብ ንኡስ ዞባ ድባርዋ ካብ ሃገራዊ ማእከል ምርምር ሕርሻ ሓልሓለ ንገዳም ኣቡነ ብፁዕ ኣምላኽ ሓሊፉ ናብ እምኒ ጸሊም ዝኣቱ 7 ኪሎ ሜትር ዝነውሓቱ ናይ ሓመድ ጽርግያ ብፕሮጀክት ዓዲ ሃሎ ቁጽሪ 6 ተሰሪሑ። እቲ ዝሓለፈ ወርሒ ሕዳር ጀሚሩ ብምሩጽ ሓመድ ዝተሰርሐ 8 ሜትሮ ጎኒ ዘለዎ ጽርግያ መእለዩ ውሕጅን ሓንቲ ቢንቶን የጠቓልል። ኣባላት ኮሚተ ጽርግያ እምኒ ጸሊም ገዳም ኣቡነ ብፁዕ ኣምላኽ ንኤሪና ኣብ ዝሃብዎ ሓበሬታ፣ እቲ መስመር ኣብቲ ከባቢ ንዝነበረ ሕጽረታት ከም ዘቃለሎ፣ ከምኡውን ሕርሻዊ ምህርቶም ብዝቐለለ ናብ ዕዳጋታት ንምልኣኽ ዕድል ከም ዘርሓወሎም ገሊጾም። ሓላፊ ማሽነሪ ፕሮጀክት ዓዲ ሃሎ ቁጽሪ 6 ኣቶ ቴድሮስ ገብረየሱስ ብወገኑ፣ ህዝቢ ንዝገበረሎም ደገፍን ምትብባዕን ብምምስጋን፣ እቲ ጽርግያ ንዝነውሐ ግዜ ንኸገልግሎም ምእንቲ ነበርቲ ኣብ ምዕቃቡን ምክንኻኑን ክነጥፉ ተላብዩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ እቲ ጽርግያ ንብርክት ዝበላ ዓድታት ኣገልግሎት ስለ ዝህብ፣ ኣብ መነባብሮ ህዝብን ምዕባለ እቲ ከባብን እወታዊ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። እምኒ ጸሊም ካብ ከተማ ድባርዋ ንሸነኽ ደቡባዊ ምዕራብ 10 ኪሎ ሜትር ርሒቓ ትርከብ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ኣብ ንቕሓት ዘተኮረ ተራ ሕብረተሰብ ኣብ ምውጋድ ፊስቱላ ክዓዝዝ ጸዊዑ። ወኪል ኤርና ሸዊት ገብረ ብርሃን ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ፊስቱላ ዘስዕቦ ጥዕናዊ፣ ማሕበራውን ስነ ኣእምራውን ሳዕቤናት ንምውጋድ ተራ ሕብረተሰብ ብሓፈሻ፣ ናይ ኣመሓደርትን መራሕቲ ሃይማኖትን ድማ ብፍላይ ክዓዝዝ ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ሰዓረ ተስፉ ጸዊዑ። ተምሃሮን መምህራንን ቤት ትምህርቲ ማእከላይ ደረጃ ኦሮታ ብ24 ታሕሳስ ኣብቲ ሆስፒታል ተዓቒበን ንዘለዋ ግዳያት ኣብ ዝበጽሕሉ፣ ዶክተር ሰዓረ ፊስቱላ ብሰንኪ ሕርሲ ኣብ ገዛ፣ ጎዳእቲ ልምድታትን መርዓ ትሕቲ ዕድመን ዝመጽእ ምዃኑ ብምጥቃስ፣ ኣብ ግዳያት ዘውርዶ ጸቕጥን ተነጽሎን ከቢድ ከም ዝኾነ ገሊጹ። ክኢላታት ሕክምና ማህጸንን ሕርስን ዶክተር ሃብተ ሃይለ መለኮትን ዶክተር ኣብርሃም ኣማኑኤልን ብወገኖም፣ ፊስቱላ መበገሲኡ፣ መስርሕ ፍወስኡን ሕልኽላኻቱን ዝምልከት መብርሂ ኣብ ዝሃብሉ፣ ክትትል ጥንሲ ምክያድን ኣብ ትካላት ጥዕና ምግልጋልን ነቲ ቁጽሪ እናጉደሎ ከም ዝመጸ ሓቢሮም። ብዛዕባ እተን ግዳያት ኣብ ዝሃብዎ መብርሂ፣ እተን 49 ሚእታዊት ዝተፈትሓ፣ 51 ሚእታዊት ውላድ ዘይብለን፣ 57 ሚእታዊት ድማ ቦኳራት ምዃነን ገሊጾም። ርእሰ መምህር ቤት ትምህርቲ ማእከላይ ደረጃ ኦሮታ መምህር ጣህር ያሕያ ብወገኑ፣ ቤት ትምህርቶም ጥቓ ሃገራዊ ማእከል ፊስቱላ ዝተደኮነት ብምዃና፣ መምህራንን ተምሃሮን ተወሃሂዶም ነቲ መደብ ከም ዝወደብዎን ሕልናዊ ዕረፍቲ ከም ዝፈጠረሎምን ሓቢሩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበትን ሓላፊ ትምህርቲ መምህር ብላለ ኣርኣያን ድማ፣ እቲ ተበግሶ ብካልኦት ኣብያተ ትምህርቲ ክሰዓብ ብምዝኽኻር፣ ምምሕዳር ንኡስ ዞባን ቤት ጽሕፈት ትምህርትን ዓቕሞም ዘፍቅዶ ኣበርክቶ ከም ዝገብሩ ኣረጋጊጾም። ኣብ 2007 ኣብ ቀጽሪ መወከሲ ሆስፒታል ዞባ ደቡብ ስርሑ ዝጀመረ ሃገራዊ ማእከል ፍወሳን ተሃድሶን ፊስቱላ፣ ብዘይካቲ ዝህቦ ናይ መጥባሕቲ ኣገልግሎት፣ ንግዳያት መባእታዊ ኣካዳማዊ ትምህርትን ሞያን ኣቕሲሙ ናብ ሕብረተሰብ ዝጽንብር ኮይኑ፣ ዛጊት 1463 ግዳያት ከም ዝፈወሰ ሰነዳቱ የነጽር። ሃማመተኤ ጨንፈር ዞባ ሰሜናዊ ቀይሕ ባሕሪ ብ23 ታሕሳስ ኣብ ባጽዕ ኣብ ዘካየዶ ርክብ፣ ውዳበታቱ ክሳብ ምምሕዳራት ከባቢ ኣብ ምዝርጋሕን ጉዳይ መንእሰያት ኮማዊ ሰረት ኣብ ዝሕዘሉ መዳያትን ዘትዩ። ሓላፊ ፖለቲካን ውዳበን መንእሰይ ሱሌማን ዩሱፍ ኣብ ዘስምዖ ቃል፣ ውዳበታት ማሕበር ንምስፋሕ ጎስጓሳዊ ኣስተምህሮታትን ቅነ ውዳበታት ተማሃሮን ከም ተኻየደ፣ ከምኡውን መንእሰያት ሞያ ዝዓጥቁሉን ፖለቲካዊ ንቕሓቶም ዘዕብዩሉን ስልጠናታት ከም ተወደበን ብምጥቃስ፣ ልዕሊ 84 ሚእታዊት ናይ ዝተወጠነ መደባት ከም ተተግበረ ኣረዲኡ። ኣብቲ ርክብ ብደረጃ ንኡስ ዞባታት ናይ ዝተሰላሰለ መደባት ጸብጻባት ምስናይ ብድሆታትን ሕጽረታቱን ቀሪቡን ተዘትዩሉን። ሓያል መንእሰይ ዋሕስ ሰላምን ልምዓትን ምዃኑ ዝጠቐሰ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ ውዳበ መንእሰያት ክሳብ ምምሕዳራት ከባብን ዓድታትን ምስፋሕ፣ ከምኡውን ሞያዊ ዓቕምታቶምን ፖለቲካዊ ንቕሓቶምን ብምብራኽ ኣፍራይነቶም ምድንፋዕን ካብ ቀንዲ ተልእኾታት ማሕበር ከም ዝኾነ ገንዚቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ ሃማመተኤ ውዳበታቱ ንምስፋሕ ንዘካይዶ ዘሎ ንጥፈታት ድሕሪ ምምጓስ፣ ዘሰላስሎም መደባት ምስ ኩሎም ኣብቲ ዞባ ዝርከቡ መሻርኽቲ እናተመላልአ ከተግብሮም ኣዘኻኺራ። ኣብ ንኡስ ዞባ ሓጋዝ ምዕሩይ ኣገልግሎት ትምህርቲ ንምርግጋጽን ሞያዊ ዓቕሚ መማህራን ክብ ንምባልን ዝዓለመ ስልጠና ካብ 6 ክሳብ 23 ታሕሳስ ን500 መማህራን ተዋሂቡ። እቲ ስልጠና ምድላው ትግባረ ውጥን ትምህርቲ፣ ሜላታት ስነ ምምህርና፣ ስነ ምግባር መምህር፣ ምሕደራን መሪሕነትን፣ ኣገባብ ኣመሃህራን ምሕደራ ክፍልን፣ ኣተሓሕዛ ሰነዳትን ዕቃበ ንብረትን ካልእን ዘጠቓለለ ኮይኑ፣ ብቕዓት መማህራን ብምሕያል ብቕዓት ትምህርቲ ንምብራኽ ዝዓለመ እዩ። ሓላፊ ትምህርቲ ኣብቲ ንኡስ ዞባ መምህር እድሪስ ዓብዱ ብዘስምዖ ቃል፣ መምሃራን ሞያዊ ዓቕሞምን ደረጃ ፍልጠቶምን ንምብራኽ ዝዓለመ ዝተፈላለየ ስልጠናታት ንኽረኽቡ ሓያል ጻዕርታት ከም ዝካየድ ጠቒሱ፣ እቲ ስልጠና ብፍላይ ንሓደስቲ መምሃራን ሓጋዝን ኣማእዛንን ከም ዝኾነ ሓቢሩ። ኣወሃሃዲ ናይቲ ስልጠና መምህር ኤልያስ ኢዮብ ብወገኑ፣ ምብራኽ ንቕሓትን ኣፍልጦን መምሃራን ናብ መስርሕ ምምሃርን ምስትምሃርን ደፋኢ ሓይሊ ስለ ዝኾነ፣ መምሃራን ንዝተዋህቦም ስልጠና ብግቡእ ክጥቀሙሉን ፍልጠቶም ከበርኹን ተላብዮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ኣብ መንጎ ሃገሩን ህንድን ንዘሎ ዝምድና ንምድኻም ትጽዕር ከም ዘላ መንግስቲ ቻይና ከሲሱ። መንግስቲ ቻይና ነዚ ክሲ ዘቕረበ ነቲ ሃገሩ ዝወሰደቶ ምስ ህንዲ ዝጸንሓ ዶባዊ ወጥሪ ናይ ምህዳእን ክልተኣዊ ዝምድና ናይ ምምሕያሽን ስጉምቲ ኣብ መንጎ ኣሜሪካን ህንድን ዘሎ ዝምድና ከይዓሞቕ ከም ሜላ ትጥቀመሉ ከም ዘላ ዝገልጽ ብቤት ጽሕፈት ምክልኻል ኣሜሪካ ማለት ፔንታጎን ድሕሪ ዝወጸ ጸብጻብ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ሊ ጂያንግ ትማሊ 24 ታሕሳስ ንማዕከናት ዜና ኣብ ዝሃቦ መግለጺ፣ ጉዳይ ዶብ ንቻይናን ህንድን ጥራይ ዝምልከት ክልተኣዊ ጉዳይ ምዃኑ ብምሕባር፣ ንጸብጻብ ኣሜሪካ መሰረት ዘይብሉን ዘይሓላፍነታውን ክብል ኮኒንዎ። እቲ ብኣሜሪካ ዝወጸ ጸብጻብ ንፖሊሲ ምክልኻል ቻይና ዝጥምዝዝን ኣብ መንጎ ቻይናን ካልኦት ሃገራትን ምትፍናን ንምፍጣር ዝዓለመ ከም ዝኾነን ዝጠቐሰ እቲ ኣፈኛ፣ ቻይና ብትሪ ከም ትቃወሞ ሓቢሩ። ኣሜሪካ ናይ ገዛእ ርእሳ ወተሃደራዊ ልዕልና ንምዕቃብ ዘይምርዳእ ክትዘርእ ትፍትን ከም ዘላ እቲ ኣፈኛ ብተወሳኺ ነጺሩ። ቻይና ምስ ጎረቤታ ህንዲ ዘለዋ ዝምድና ንምሕያልን ሓድሕዳዊ ምትእምማን ንምዕባይን ድልውቲ ምዃና እቲ ኣፈኛ ብተወሳኺ ኣፍሊጡ። ቻይናን ህንድን ክልተኣዊ ዝምድና ንምምሕያሽ ዳግማይ ምጅማር ቀጥታዊ በረራታት ዝርከቦ ዝተፈላለየ ስጉምትታት ክወስዳ ከም ዝጸንሓ ጸብጻባት ይሕብሩ። ሩስያ ነቲ 20 ነጥብታት ዝሓዘ ብወከልቲ ኣሜሪካን ዩክሬንን ምምሕያሽ ዝተኻየደሉ ሓድሽ እማመ ሰላም ትምርምሮ ከም ዘላ ኣፍሊጣ። ቤት ጽሕፈት ክረምሊን ኣብ ዘውፅኦ መግለጺ፣ እቲ ሓድሽ እማመ ሰላም ብመገዲ ፍሉይ ልኡኽ ኪሪል ዲሚትሪየቭ ኣብ ከተማ ማያሚ ፍሎሪዳ ምስ ሰበ ስልጣን ኣሜሪካ ድሕሪ ዘካየዶ ዝርርብ ናብ ፕረዚደንት ቭላድሚር ፑቲን ከም ተላእከ ሓቢሩ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ፣ ሃገሩ ኣብ ዝቕጽል መዓልታት ውሳኔኣ ንኣሜሪካ ከተፍልጥ ምዃና ገሊጹ። ይኹን እምበር፣ ሩስያ ነቲ ሓድሽ እማመ ክትነጽጎ ከም ትኽእል ምስቲ ጉዳይ ቅርበት ዘለዎም ወገናት ብኣግኡ ኣሚቶም ኣለዉ። ፕረዚደንት ዶናልድ ትራምፕ ኣብ መጀመርያ ወርሒ ሕዳር 28 ነጥብታት ዝሓዘ እማመ ሰላም እኳ እንተቕረበ፣ እቲ እማመ ንሩስያ ዘርብሕ ጥራሕ ከም ዝኾነ ዝገልጻ ሃገራት ኤውሮጳን ዩክሬንን ምምሕያሽ ክገብራሉ ጸኒሐን ኣለዋ። ይኹን እምበር፣ ሃገራት ኤውሮጳን ዩክሬንን ብኣሜሪካ ዝቐረበ እማመ ሰላም ንምኽላስ ዝገብርኦ ዘለዋ ጻዕርታት ንተስፋታት ዘላቒ ፍታሕ ዘዳኽም ምዃኑ እዩ መንግስቲ ሩስያ ዝወቅስ። ኣሜሪካ ኣብ ሰሜናዊ ምዕራብ ናይጄርያ ኣብ ልዕሊ ዝንቀሳቐሱ ሽበራውያን ጉጅለታት መጥቃዕቲ ኣየር ከም ዘካየደት ፕረዚደንት ዶናልድ ትራምፕ ኣፍሊጡ። እቲ ቶማሃውክ ዝተሰምየ ክሩዝ ሚሳይላት ዘጠቓለለ መጥቃዕቲ ኣብ ክፍለ ሃገር ሶኮቶ ምስ ኒጀር ኣብ ዘዳውብ ከባቢታት ንዝርከባ ክልተ መዓስከራት ዳዕሽ ዕላማ ዝገበረ እዩ ነይሩ። ኣብ ኣፍሪቃ ንዝካየድ ስርሒታት ሓላፍነት ዝስከም ኣሜሪካ ኣፍሪቃ ኮማንድ ማለት ኣፍሪኮም ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ መጥቃዕቲ ኣየር ብጠለብ ሰበ ስልጣን ናይጄርያ ከም ተፈጸመን ሓያሎ ሽበራውያን ከም ተቐትሉን ገሊጹ። ሚኒስትሪ ጉዳያት ወጻኢ ናይጄርያ ኣብ ዘውጽኦ መግለጺ ብወገኑ፣ እቲ መጥቃዕቲ ኣካል ናይቲ ምስ ኣሜሪካ ዝካየድ ጸጥታውን ስለያውን ምትሕብባር ከም ዝኾነ ብምሕባር፣ ንልኡላውነት ሃገሩ ብዘኽብር መገዲ ብመሰረት ኣህጉራዊ ሕግን ከም ተኻየደ ኣፍሊጡ። ፕረዚደንት ዶናልድ ትራምፕ ኣብ መጀመርያ ዝሓለፈ ወርሒ ሕዳር ኣብ ናይጄርያ ኣብ ልዕሊ ዝንቀሳቐሱ ዕጡቓት ሽበራውያን ጉጅለታት ክውሰድ ንዝኽእል ወተሃደራዊ ስጉምቲ ክዳሎ ንቤት ጽሕፈት ምክልኻል ኣሜሪካ ፔንታጎን ትእዛዝ ከም ዝሃበ ዝዝከር እዩ። ኣብ ሰሜናዊ ምብራቕ ናይጄርያ ንልዕሊ 16 ዓመታት ብዝቕጽል ዘሎ ጸጥታውን ወተሃደራውን ቅልውላው ልዕሊ 40,000 ሰባት ከም ተቐትሉን ልዕሊ 2 ሚልዮን ከም ተመዛበሉን ይጥቀስ። ሩስያ ኒኩለሳዊ ጽዋር ክዋደድለን ዝኽእል ስትራቴጂካውያን ደብደብቲ ነፈርቲ ኣብ ክሊ ኣየር ባሕሪ ባረንትስ ኣብሪራ። ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ፣ እተን ነፈርቲ ንልዕሊ 7 ሰዓታት ከም ዝዘንበያ ሓቢሩ። እቲ በረራ ንቡር ልምምድ ምንባሩ ዝገለጸ ሚኒስትሪ ምክልኻል ሩስያ፣ ንኻልኦት ሃገራት ብኣሉታ ከም ዘይጸሉ ኣፍሊጡ ኣሎ። ሩስያ ኣብ ክሊ ኣየር ኣርክቲክ ውቅያኖስ፣ ኣትላንቲካዊ ውቅያኖስ፣ ሰለማዊ ውቅያኖስ፣ ጸሊም ባሕርን ባሕሪ ባልቲክን ተመሳሳሊ በረራታት ከተካይድ ምጽናሓ ጸብጻባት የረድኡ። ሩስያ ጥራይ ዘይኮነት፣ ኣሜሪካ ትርከበን ካልኦት ሃገራት እውን ነቲ ናይ በረራ ንጥፈታት ከም ዘካይድኦ ይጥቀስ። ባይቶ ኣልጀርያ ንልዕሊ 130 ዓመታት ዝቐጸለ መግዛእቲ ፈረንሳ ኣብ ሃገሩ ገበን ምንባሩ ዝገልጽ ወግዓዊ ሕጊ ኣጽዲቑ። በቲ ካብ 1830ታት ክሳብ 1960ታት ዝቐጸለ መግዛእቲ ከቢድ ሰብኣዊ፣ ንዋታዊ፣ ስነ ኣእምራውን ቁጠባውን ክሳራታት ከም ዝወረደ ዝገለጸ ባይቶ ኣልጀርያ፣ መንግስቲ ፈረንሳ ሓላፍነት ናይቲ ክሳራታት ብምውሳድ ይቕሬታ ክሓትትን ክኽሕስን ጸዊዑ ኣሎ። በቲ መግዛእታዊ ስርዓት ኣብ ልዕሊ ህዝቡ ዘስካሕክሕ ግፍዒ ከም ተፈጸመ ዝገልጽ መንግስቲ ኣልጀርያ ድማ፣ መንግስቲ ፈረንሳ ዝጥቀስ ኣቓልቦ ከይሃቦ ምጽንሑ ወቒሱ። ብሰንኪ እቲ ን133 ዓመታት ዝቐጸለ መግዛእትን ሰራዊት ኣልጀርያ ካብ 1954 ክሳብ 1962 ብዝካየዶ ብረታዊ ቃልሲ ንናጽነትን ልዕሊ 1.5 ሚልዮን ዜጋታቱ ከም ዝኸሰረ እዩ መንግስቲ ኣልጀርያ ዝገልጽ። ፕረዚደንት ፈረንሳ ኢማኑዌል ማክሮን እቲ መግዛእቲ ገበን ምንባሩ እኳ እንተተኣመነ፣ ወግዓዊ ይቕሬታ ክሓትት ይኹን ክኽሕስ ተበግሶ ከም ዘይወሰደ መንግስቲ ኣልጀርያ ኣቐዲሙ ምውቃሱ ዝዝከር እዩ። መግዛእታዊ ስርዓታት ሃገራት ምዕራብ ኣብ ኣልጀርያ ጥራይ ዘይኮነ፣ ኣብ ካልኦት ሃገራት ኣፍሪቃ እውን ከቢድ ሰብኣውን ቁጠባውን ክሳራታት ከም ዝወረደ ጸብጻባት የረድኡ። መንግስቲ እስራኤል ኣብ ዝመጽእ 10 ዓመታት ኣብ ምዕባለ ኢንዱስትሪ ጽዋር ልዕሊ 110 ቢልዮን ዶላር ክስልዕ ምዃኑ ሓቢሩ። ዕላማ እቲ መደብ መፍረ ጽዋር ንምድንፋዕን ኣብ ካልኦት ሃገራት ንዝጸንሐ ናይ ኣጽዋር ተመርኳስነት ንምንካይን ምዃኑ ቀዳማይ ሚኒስተር በንያሚን ነታንያሁ ገሊጹ። ኣብዚ ተመዲቡ ዘሎ እዋን ዘመናውያን ሚሳይላት፣ ጸረ ሚሳይላትን ድሮናትን ዝርከቦም ኣጽዋር ብብዝሒ ከተፍሪ ምዃና እያ እስራኤል ሓቢራ ዘላ። ኣብ ወሽመጥ ቃዛ፣ ሊባኖስን ሶርያን ቀጻሊ ወተሃደራዊ ተጻብኦታት ተካይድ ዘላ እስራኤል፣ ንወታደራዊ ባጀት ዓመታዊ እናዕበየቶ ትኸይድ ከም ዘላ ጸብጻባት የረድኡ። እስራኤል ካብ ወሽመጥ ቃዛ ክትወጽእ መደብ ከም ዘይብላ ትገልጽ ምህላዋ ዝፍለጥ ኮይኑ፣ እቲ ውጥን ንወታደራውን ጸጥታውን ወጻኢታታ ክብ ከብሎ ከም ዝኽእል ይእመት። ህዝባዊት ሪፓብሊክ ቻይና ኣብ ቀረባ እዋን ዘማዕበለታ ነፈርቲ ትስከም ዓርሞሸሽ መርከብ ኲናት ትማሊ 25 ታሕሳስ ናይ መጀመርያ ዕዉት ልምምድ ከም ዘካየደት ሓቢራ። ቻይና እዛ ካብ ፈለማ ዝሓለፈ ወርሒ ሕዳር ኣብ ዕጥቂ ምክልኻላ ዝጸንበረታ መርከብ ኣቐዲማ ካብ ዘማዕበለተን ተመሳሰልቲ መራኽባ እታ ዝዓበየትን ዝማዕበለትን ምዃና ገሊጻ ኣላ። በዚ ድማ እዛ ፉጂያን ዝተሰመየት ዓርሞሸሽ መርከብ ኣብ ምምዕባል ሓይሊ ባሕሪ ቻይና እወታዊ ኣበርክቶ ከም ዝህልዋ ይጥቀስ። ቻይና ኣብ ጽላት ቁጠባን ቴክኖሎጂን ጥራይ ዘይኮነ ኣብ ጽላት ምክልኻል እውን ብተዛማዲ ጽቡቕ ገስጋስ ተመዝግብ ከም ዘላ ይግለጽ። መንግስቲ ኣሜሪካ ብሰንኪ ብርቱዕ ዕልቕልቕን ህቦብላዊ ማዕበልን ኣብ ክፍለ ሃገር ካሊፎርኒያ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ስጉምቲ በቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ድሕሪ ምስዓቡ ከም ተወስደ ተገሊጹ ኣሎ። ብሰንኪ እቲ ሓደጋ ማእት ኣሽሓት ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ዝጠቐሰ ምምሕዳር ክፍለ ሃገር ካሊፎርኒያ ሎስ ኣንጀለስ ሕልፊ ካልእ ከባቢታት ተሃስያ ከም ዘላ ኣረዲኦም። ምምሕዳር ክፍለ ሃገር ካሊፎርኒያ ግዳያት ንምድሓን ኣሽሓት ኣባላት ሰራዊት ናብቲ ናይ ሓደጋ ከባቢ ኣዋፊሩ ኣሎ። እቲ ዕልቕልቕ ኣቐዲሙ ኣብ ካሊፎርኒያ ካብ ዘጋጠመ ተመሳሳሊ ሓደጋ እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ክፍለ ሃገር ካሊፎርኒያ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቅዑ ክፋላት ሕቡራት መንግስታት ኣሜሪካ ምዃና ይፍለጥ። ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ፎርቶ ሳዋ ኣብ ረብሓታት ኣገልግሎት ቅድመ ትምህርቲ ተዘትዩ። ኣብ ዞባ ደቡብ ካብ ሓልሓለ ናብ እምኒ ጸሊም ዝኣቱ ናይ ሓመድ ጽርግያ ተሰሪሑ። ኣብ ሓጋዝ ምዕሩይ ኣገልግሎት ትምህርቲ ንምርግጋጽን ዓቕሚ መምሃራን ክብ ንምባልን ስልጠና ተዋሂቡ። ኣሜሪካ ኣብ መንጎ ሃገሩን ህንድን ዘሎ ዝምድና ንምድኻም ትጽዕር ከም ዘላ መንግስቲ ቻይና ከሲሱ። ሩስያ ነቲ 20 ነጥብታት ዝሓዘ ብኣሜሪካን ዩክሬንን ምምሕያሽ ዝተኻየደሉ ሓድሽ እማመ ትምርምሮ ከም ዘላ ኣፍሊጣ። ኣሜሪካ ኣብ ናይጄርያ ኣብ ልዕሊ ዝንቀሳቐሱ ሽበራውያን ጉጅለታት መጥቃዕቲ ኣየር ከም ዘካየደት ኣፍሊጣ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።